ሰላም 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 ቤተሰብ፣ እንታይ ኢና ንሰምዕ ዘለና? ኣብ ናይ ሎሚ መደብና ብርክት ዝበሉ ሓበሬታታት እናወፁ እዮም። ካብቶም እንሪኦም መደባት ድማ እስቲና ትገብሮም ኣብዚኣ በፂሕኩም ሎሚ እንታይ እዩ ፍሉይ ነገር ዘሎ እዩ ዘሎ። ኣቦይ መንግስቲ ኣብ በረኸት መንግስቲ ኣብ ከምዚ ትሪኦም ዘለኹም ወተሃደራዊ ክዳን ገይሮም ነዚ መንእሰይ ኣህሊቖም እዮም። ብጥፍኣት መንእሰይ ተሓተቲ እዮም። በረኸት ከኒፋ ራግናር ግረስካ ፊሊ ሹመይ ከይተልዕላ እዛ በዛ ናይ ሓገዝ ኣምሲልካ ክትቀሳሰር ምስ ተጋሩ ክትቀሳሰር ኣይትኾነልካን። እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ሰላም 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 ቤተሰብ፣ ሰላምኩም ይብዛሕ። እዚ ሳሚ ሪያክት እዩ። እንኳዕ ለው ናይ ሳሚ ሪያክት ዩቲዩብ ቻናል ብሰላም መጻኹም ክብል ይደሊ። ኩላትኩም ድማ ነታ ቻናል ሰብስክራይብ፣ ነታ ቪድዮ ድማ ላይክ ብምግባር ምብርትታዕኩም ከይፍለየኒ ይብል። ምኽንያቱም ኸዝያ ላብ 5000 ሰብስክራይብ እንገብሮ ጉዕዞ ጀሚርና ኣለና፣ ብደንቢ ኣጠናኺርና ማለት እዩ። ኩልኹም ድማ ሰብስክራይብ ገበሩ ኢኹም ክብል ይደሊ። ያው ላይክ ገይርኩም ምጅማር እዚኣ ፍሉጥቲ እያ ማለት እዩ። ዳይ ላብቲ ፈላማይ ዝኾነ ቪድዮና ንቐጽል። ኦኬ ፋሚሊ፣ በቲ ፈላማይ ዝኾነ ቪድዮና ንቐጽል ኣለና። ሰናይ ምክትታል። ሞኒካ ኣረጊት ሰበይቲ ኢኺ፣ ጓልኪ እለይ ምሳይ ከይትዛረቢ። ኣነ ወዲ ወድኺ እየ፣ ምንኣስታ ጓልኪ እየ። ምሳይ ምንም ዘዛረብ የብልክን። ከይለኽሱሰካ ግን ንመን ኢኻ ክትለኽሱሲ ንስኺ? ንመን ክትለኽሱሲ? ሓንቲ ሃንቀላ ዋሕድስ ንስኺ ንመን ኢኺ ክትለኽሱሲ? ንመን? ጓልክ ብስነ ስርዓት ጌርካ ቀፂዕካ ከተንብር ዘይትኽእል፣ ንስኺ ጓልክ ክትኣሊ ዘይትኽእል፣ ኣብ ገዛኺ ንሰሙን ክትሓድር ዘይትኽእል ንጓልክስ ንዓይ ክትልኹስሲ? ኣነ እኮ ኣንደሬጅ እናሃለኹ ባሕርን ሰሃራን ሰጊረ መፂአ ህይወተይ ተቓሊሰ ናብራይ ክኢለ ናብራ ስድራይ ዝኽእል ሰብ እኮ እየ። ምሽ ከማኺ ዘልዛል ህዝብን ዓሌትን ዓድን ከዋርድን ክፀርፍን ዝውዕል መሲልኪ? ምስ በዓል ንስኹም ቀሪብና ኢና ቅድሚ ሕጂ እውን ምሱልን ዘይምሱልን ናትኩም እንዳረኣና ኢና ተበላሽና ነርና። ንህዝቢ ኤርትራ ንኻእ እንደሞ ከርእየካ ኤርትራ፣ ህዝቢ ኤርትራ እንታይ ገይርና ንኸኣል? ምስ ህዝቢ እንታይ ዘራኽብ ኣለና? ነብስኹም መሲልኩም ኪዱ። ኣነ ከዓ ፅምዶ ኣይድግፍን ተበልኩ ንነብሰይ መሲለ እየ ዝኸይድ። ኣነ ፅምዶ ኣይድግፍን እየ፣ ኣነ ኣሌክስ እየ ዝድግፍ። ኣነ ኣሌክስ፣ ኣነ ፅምዶ ኣይድግፍን ተይለ ኣይድግፍን። ሞኒካ ኢለ ተፃሪፈ ንሞኒካ እዩ፣ ንህዝቢ ኤርትራ ኣይኮነን። ፊልሞን ኢለ ተፃሪፈ ንፊልሞን እዩ፣ ንህዝቢ ኤርትራ ኣይኮነን። ካበይ ናበይ ኢኹም ተላግዕዎ እቲ ዘረባ? ንዓይ ኣብዚ ኣነ ክነግረኩም ኣብ ሶሻል ሚድያ እዚ ንዓይ ዳውን ክገብረኒ ዝኽእል ሰብ የለን። ማንም ሰብ ዳውን ክገብረኒ ኣይክእልን። ንዓይ ማንም 2 ዓመት ሙሉእ ርኢናኩም ኢና፣ ላሕ ኢልኩም ኢኹም። ዘይገበርኩሞ የለን፣ ዘይገበርኩሞ፣ ዘይተዛረብኩሞ፣ ዘይሰራሕኩሞ የለን። ኢቭን እስካብ ይቀተል መኪና ገይሩ ይረገፅ ይረሸን፣ ኣብ ዘለዎ ከይደ ቀትሎ እየ፣ ኣብ ዘለዎ ከይደ ክርሽኖ እየ፣ ክገጭዎ እየ መኪና ገይሩ ዘይበልኩሞ የለን። ኩሉ ርኢናዮ ኢና። ዋላ ሓንቲ ዝገበርኩሞ ነገር የለን። እኒሄ ሜዳ እኒሄ ፈረስ። ነካ እንዴ ናይ መጀመርያ ገርልፍሬንደይ ኣብ ኣስመራ ዘይኮነ ኣብ ሃረር ፍሬሽማን ናይ ጦር ኣካዳሚ ምስ ከድኩ ጽቡቕ እየ ነይረ ሽዑ። ከምዚ ሕጂ ኣሪገ ኣይትረኣዩኒ። ጓል ምክትል እንደራሴ መሓረና ምንዳ፣ ኣስቴር መሓረና ምንዳን ኣን ሜሪ ትበሃል ከዓ ሓንፈጽ ናይ ድቓላ ናይ ፈረንሳይ ጓል ድሬዳዋ ክልቲኤን ኣብቲ ፓሪ ተባኢሰን ብኣይ። ኣወዳት ከኣ ብጓል ክበኣሱ ሪኦ እምበር ኣዋልድ ብወዲ ክበኣሳ እየን። ኣታ ሓናፍጽን ቆናጣዋለይ ነይረን ኣብ ኣስመራ ሞተር ሳይክል ገይረ ሓንቲ ወዲ ፋሌታ ጥራይ ሓቑሩ ትፍትነለይ ትወዳደር ነበረ ኣስመራ ከማን ማዕረይ ትመጽእ የለን። ኣለም ሱዙኪ ምናልባት ክልቲኦም ኣለም ንስኻ ትፈልጥ ኢኻ። ናብ ዝኸድኩዎ ገንዘብ ክጎይ ደድሕረይ ኣነ ክሃድም። ገንዘብ ክጎይ ድሕረይ ካብ ኢትዮጵያ ጀሚሩ ኣብዚ ኣሜሪካ በፂሐ። ሕጂ ከበይ ክኸይድ እየ? ጠፈር ዶ ክኸደልኩ? ኣብ ካብ ደገ ድመፁ ሰባት ክትምርዓዊ ኣብ ቀዳማይ ክፋል ብዙሕ ደሓን ኢኺ፣ ፍቓደኛ ኣይትመስልን ኢኺ። ዋላ ሰባት ከምኡ እውን ይብሉ እዮም። ካብ እስኪ ኣብርህሎም ብልክዕ ንተዓዘብትና። ኖ፣ ኖ፣ ኣነ ናይ ደገ ደይፈትዎም ኮይነ ኣይኮንኩን። እንታይ፣ ሕጂ እንታይ እዩ? እስኪ ኣረድእኒ። ኣነ ብተፈጥሮይ ወዲ ኣስመራ ስለ ዝፈቱ እየ። ብዙሓት ደቂ ኣንስትዮ ሕጂ በዚ ክስታይ ይብለያን፣ ከምዚ ወዲ ኣስመራ ይደልያን። ከመይ እዩ እስኪ እቲ ወዲ ኣስመራ ንሲልቫና ዝርዳእ ወዲ ኣስመራ ከመይ እዩ? ከመይ እሞ ክብለካ እየ? ወዲ ኣስመራ በቃ ወዲ ኣስመራ እዩ። እሞ ከመይ እዩ? እሞ እንታይ ወዲ ኣስመራ? ኣሕሊፉ ይህብን እዩ ቀዳማይ ነገር። ቀዳመይቲ። በቃ ብኣ ጥራይ ክገልጾ ዝኽእል። ማስ ብዙሕ መግለጺታት ኣለዎ ግን። ወዲ ኣስመራ ደይኮነ የሕሊፉ ደይህብ ካልእ ሰብ ተመጺእክስ ክትምርዓውዮ ትኽእሊ ኢኺ ማለት እዩ። የለን። በረኸት ከኒፋ። ራግናር ግረስከ። ሃሉም ገለ ሓደ ወዲ ኣከለ ናቲ ስእሊ ከይትገብር ኣቱም ቦጅባጃት። ሓደ ክልተ እንዳሓለፍኩ ርእየን ስኢነ ነኽላባት ደቂ ዓድኹም ኣለዋ ህግደፍ። ናትፍቲ ወለን ገይረንሲ ገለ ገለ ብላ ብለካ። ኣይ ኣኽላባት ሰማይ ገለ መለ ኢለ ኣነ ኸዓ ፎከስቲ። ኮመንት ጽሒፈላ ወፅየን እንተ ሓንቲ። ተሪለኻ just rest in peace ትብሎ፣ ኣብ ፒስ እኮ ኣይኣቱን እዩ፣ ኣብ ሄል ገለ መለ እዩ ክኣቱ ፍሉጥ እዩ፣ because ደራፋይ ስለ ዝነበረ። ከምኡ በቲ ሕጊ ኣምላኽ ተኾይኑ፣ as Christians ክንሓስብ ተኾይና፣ ንሰብ ትውድስ ተነይርካ ናብ መንግስተ ሰማይ ኣይትኣቱን ኢኻ። ዘማርያ ኣይነበረን። ግን just ዲርባብስ፣ ያ፣ መንግስተ ሰማይ ዋርሶ ገለ ክትብል ትኽእል ኢኻ። Just ኩሉ ሰብ ከምኡ ስለ ዝበሃል እቲ ንቡር ማለት እዩ። ተዘይኮነ ግንሲ ንሓደ ዓቢ ዝመተ ሰብሲ፣ just ኣነ እኮ ብዛዕባ ይኮንኩ፣ እቲ ሶሻል ሚድያ ትገብርዎ ገለበለ ዘለኹም እኳ፣ just like ኣብቲ ከይድካ ገለበለ በረኸት መንግስተኣብ ደኣ ፕሮፋይል፣ fuck you motherfuckers። ቤብ፣ ዓቢ ሰብኣይ፣ ንኣሽቱ እሞ እንታይ ክገብሩ? ንኣሽቱ፣ ንኣሽቱ፣ እንታይ ሰድሎ? ይሕሸኒ፣ ይሕሸኒ፣ ገንዘብ ጥራሕ ይሃልዎ። እዛ፣ ዋ፣ እሞ ኸዓ ኣረጊት። ምስ ተዓጀስ በለ፣ ዋታ ኣይትሓፍር እንዲኻ? ኣቲ እስታዘይ፣ ኣብ ንእሽተይ ንእሽተይ ገንዘብ፣ ኣብ ዓቢ ኸዓ ዓቢ ገንዘብ። ቡባሕ ሰብ እዩ። እዚ ብለኪ ኣለኹ፣ ካብ ሽወደን ድመጸ እዩ መዋእሉ ብለኪ፣ 1432 ናብ ሽወደን ተሰዲዱ። ቤብ፣ ናይ ዕለት ምግጋይ ክህልወኒ ይኽእል እዩ፣ ግን ሽዑታት ተሰዲዱ። ሕጂ ክንዲ ምንታይ ሰሪሑ ኣሎ፣ ክንዲ ምንታይ ገንዘብ ኣሎ። ሕጂ ስምዕኒ ቤቢ፣ ነዚ ልክዕ ከምዛ ዝበልኩ ክትቐርብዮ። ተማም ጌርና ክንበልዖ ኢና ቤቢ። ተረዲእና? ብድሕሪ ኣነ ንስኽን ከኣ ልክዕ ከማ ንዓይ ግን ንዓይ ትብኒ፣ ኣነ ንእሽተይ ወስድ፣ እስኺ ከኣ፣ ኣነ ካልእ እኮ ወላ ሓንቲ የብለይን። እውይ፣ ስምዓኒ እሞ፣ ኣታ በጃኻ ኣነ እዞም ዓጃውስ ገለ ከጽልኡኒ መዓት እዮም። ቤቢ። በቃ ፋቻይ፣ እውይ፣ ኣቲ ሰብ ዝርእየኒ ኸ? ቤቢ። ሰብ ዝርእየኒ ኸ? ቤብ፣ ሰብ እንታይ ዘይበለ? ሰብ እንታይ ዘይበለ? ሰብ እንታይ ዘይበለ? እንዲ ደኣ። ስምዓኒ። እውይ፣ ኣነ ከ ናብዛ ዓጁዝ ክወድቕ። ቤብ፣ ስምዓኒ። ትርእየኒ ኣለኻ ዲኻ? ርእየኪ ኣለኹ ቤብ። ንዑኸ ተትርእዮ ነርኪ፣ እዚኣ ምበልክያ ዶ ቤብ? ስምዕኒ ቤቢ። እንታይ ሕራይ፣ እንታይ እስኪ ዘለዎ? እንታይ ክገብረልና ይኽእል? ኦኬ፣ ሕጂ እንታይ ይብለኪ ኣለኹ መስለኪ? ኣብ ሽወደን ኣርባዕተ ትካል ኣለዎ። ኣብ ኖርወይ ሰለስተ ጨንፈር ኣለዎ ናይ ትካል። ንኡስ ጨንፈር ከኣኒ ኣብ ካናዳ ሰለስተ ጨንፈር ኣለዎ። ተረዲእኒ ኣለኺ? ኣነ ንስኺ ህይወትኪ ቀይርኪ፣ ጽብቕቲ መኪና ራቫፎር ጌርኪ ብቕድመይ፣ ቤብ ከብጽሕ ዶ ክትብሊ፣ እዚኣ ደስ ኣይትብለኒ ንዓይ? ውይ ሃኒ፣ እንድዒ፣ ዋ፣ እንድዒ በጃኻ ኢለካ ክትገብሮ ኣነ ኣይኣምነካን እንዲ፣ ግን ከኣስ፣ ከመይ ኢና እሞ ክንገብር? ወይ ኣታ ኣነ ምስ ኣረጊቱ ገለ፣ ኣጆ፣ ውይ። ቤብ፣ እመንኒ እብለኪ ኣለኹ፣ እመንኒ። ምጽእ ምስ በልኪ እኮ፣ ብዘይ ዝኾነ ዘረባ ኣውጽእ ኢሉ መፍትሕ ናይ ገዛን መፍትሕ ናይ መኪናን ቅድሚ ሰላምታ። ሽዑ ያሪሰይ። ያሪስ እንታይ ኮንክቲ? ፕራዶ እናበልክኺ። ድሕሪ መፍትሕ ምውሃብ፣ ወዲኺ ኣለኺ። ድሕሪ መፍትሕ ምውሃብ ሽዑ፣ ድሕሪ መፍትሕ ምውሃብ፣ እንታይ ክብለኪ? በርሀ እበሃል። በርሀ ዓይነይ ኢልካ መፍትሕ ገለ ሃባ ከላ። መፍትሕ ቅድም ክበኪ እዩ። ሽዑ በርሀ። ሽዑ በርሀ እበሃል ክብለኪ። ዋ፣ ኣይኮነን በርሀ ዘርኢ እዝጊ ዘይከውን። ወዲኺ ኣለኺ። ሕጂ ሲ ቤብ፣ ኣነ ዘርኢ ገንዘብ ተምጸለይ ኣለኻ ማለት። ዘርኢ ገንዘብ ተበልኹ ኸ። ተረዲእኺ ኣለኺ ቤቢ? ሕጂ ኣነ እስኺ ተቐይርኪ እየ ክርእየኪ ደሊ ምሽ ኣሎ። ህይወትኪ ክትቅይሪ። ፍቕረይ፣ እዚ ናባይ ግደፎ፣ እቲ ከምቲ ገለ መለ ገለ። በቃ። ክምጅሉጠ። ስምዒ፣ ንዓኺ ቬት ተሃበክሲ፣ እስኺ ንዓይ ያሪስ ኣይትገዝለይን፣ ቻርጀር ኣይትገዝለይን ቤብ። ፓርኪን ሒዝካለይ ጽናሕ። ኣብዚኣ ክውዕል ንኽልቴና ክሓድር። ንዓይና። ኣብዚኣ ክውዕል ክሓድር። ቤቢ፣ ሕጂ ከራኽበኪ ተረዲእ ኣለኺ? ከምታ ተባህለ። ዋ፣ ኖ፣ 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 ኣይከውንን እዩ። ክዳነይ ገለ መለ እዚ ደኣ ክልተ ሰብ ዝኣትዉ እኳ ክበይንኻ ኣትዩ ዋ፣ ተለኺ። እሱ ኣይንሕሸይ ንሓምቆ፣ ኣይትፈርሒ፣ ናብዚ ከማን ኣይትፈርሒ። ስምዕኒ፣ ሕጂ ስጥምጥም ኢልኪ። ጽብቕብቕ ኢልኪ፣ ሓጺር መጺር ጌርኪ። ኣጆኻ፣ ቅርጸይ ገለ መለ ዘራእይ ገለ ዓይነት ኣጀል ገይረ ክመጽእ እየ። ወዲ የለ፣ ከም ዘይተሕፍርኒ ከኣ እፈልጥ እየ። ኣጆኻ፣ ያሪስካ ኣነ ቪኤት እየ ኣብዛ ከተማ ሸነን። ፊሊ ሹመይ ከይተልዕላ፣ በዛ ናይ ሓገዝ ኣምሲልካ ክትቀሳሰር፣ ምስ ተጋሩ ክትቀሳሰር ኣይትኾነልካን እያ። ተረዲኻኒ? ካበይ ኢኺ ተባሂላ ትግራወይቲ ኣይኮንኩን ኢላ። ትግራወይቲ ዘይኮነ ኣይሕግዝን ኢላ። ሕጂ እውን ኣይሕግዝን። ነቲ ገንዘበይ ኣይሕግዝን እንተኢለ እኮ ኣይሕግዝን እዩ። ከም ደስ ዝብለኒ፣ ተደልየ ክሕግዝ ተደልየ ይሕግዝ፣ ዘይሕግዝ ተደልየ ከዓ ይገድፎ። ማንም ዘገድደኒ የለን ኣብ ገንዘበይ ኣነ። ንዓ ብግዲ ሓግዝ። ንስኻ እኮ ንዑ ሓግዙ ብጊፍቲ ክትብል ከለኻ እኮ ብሮ፣ ንዓኻ 30% እንዳወረደካ ከማን እናፈለጥኩ እኮ ኣነ መፂ ጊፍቲ ሰድድ ነይረ ኣብኡ። እንዳፈለጥኩ እንዳተረደአኒ ማለት እዩ። ምኽንያቱም ጓል ዓደ እያ ኢለ፣ ትግራወይቲ ስለ ዝኾነት። ኣብ ሓገዝ ክመጽእ ከሎ ኣነ ትግራወይቲ እያ ተተባሂለ ክኸላስ እኽኢለ እያ። ንምንታይ ፍርቂ ጎና ኣፍጋኒስታን ኣይትኸውን? ንምንታይ ፍርቂ ጎና ደቡብ ኣፍሪቃ ኣይትኸውን? ኣይምልከተናን። ጥራሕ ትግራወይቲ ትሃልዎ። ኣብ ዝኾነ ትኾን ሓገዝ ኣለኹ። ኣብ ሓገዝ ኣይትርከቡን ዝበልካ ከ ናይ ግድን ዘዝሓገዝና፣ ኦኬ፣ እዚኣ ሓጊዘ ኣለኹ ኣነ ኣሌክስ ኢለ ከምፀለና ኣነ ኣብ ሶሻል ሚድያ ንሕልናይ ንህዝበይን ኢለ ክሕግዝ ከለኹ ዝገብር። ንሕና ረኣዩልና ረኣዩልና ኣይንብልን ኢና። ክሕግዝ ከለኹ ኣነ ብውሽጢ እየ ዝሕግዝ። ብውሽጢ ወይ ይፅሕፍ ወይ ብውሽጢ ይዛረብ። ከምዚ ናትኩም ርእዩ ኣብ ሶሻል ሚድያ መፂኻ ከም ዝገበርና ገለ ኣምሰሉነት እዩ። ዘይነብስኻ ምምሳል እዩ። እንታይ ይመስለኩም? ታሪክ ክንገር ተኾይኑ ከም ዘለዎ እዩ ዝንገር። ታሪክ ክንገር ተኾይኑ ኣብ ታሪክ ሌላ ጉሌላ ዝበሃል የለን። ንገሊኦም ሓመድ ትገብርዎ፣ ብፍላይ ከም በዓል ደሳለ በረኸ ዝኣምሰልኩም ሰባት ማለት እዩ። ንገሊኦም ሲ በቃ እስቲህና ትገብርዎ። ኣብዚኣ በፂሕኩም ሎሚ እንታይ እዩ ፍሉይ ነገር ዘሎ እዩ ዝብል። ኣቦይ መንግስቲ-ኣብ፣ በረኸት መንግስቲ-ኣብ ከምዚ ትሪኦም ዘለኹም ወተሃደራዊ ክዳን ገይሮም ነዚ መንእሰይ ኣህሊቖሞ እዮም። ብጥፍኣት መንእሰይ ተሓተቲ እዮም። እንታይ ዝዓብስ ምንባር፣ እንታይ ዝዓብስ ህይወት። ሃገረይ ተደፊራ እንዳበሉ ትሽዓተ ደቆም ኣብ ስደት ኣቐሚጦም፣ ንሶም ምስ ትሽዓተ ዝኾና ደቂ ኣንስትዮ ደቂ 20 30 ኣብ ኣስመራ ከምዚ ገቶም እንዳዘወሩ ኣብ ልዕሊ መንእሰይ ኤርትራ ናይ ምድንጋፅ ዘይኮነ ናይ ጥፍኣት ታሪክ እዩ ዘለዎም ማለት እዩ። እንታይ ዝዓብስ ምንባር? ምንባር እንድሕር ዘይዓብስ ኮይኑ ትሽዓተ ደቆም ዘየጋድሉ። እዚ ሚሊታሪ ንኽጋደልሉ ዘይኮነሲ ንኽረኣዩሉ ወይ ከዓ ንኽደርፍሉ ዝገበርዎ እዩ። ማእለያ ዘይብሉ መንእሰይ ኣብ ክንዲ ኣንጻር ኩናት ምኹናን ናብ ኩናት ምርሳን እዩ ነይሩ። እቲ ታሪኾም እየ ዝዛረብ ዘለኹ። ስለምንታይ መስለኩም ንሕና በዓል ኣብርሃም ኣፈወርቂ ከም በዓል ባርያ ክቡራት ስጋዕ ሕጂ ንዝክሮም? ስለምንታይ? ስለምንታይ መስለኩም? በዓል ባርያ ሲ ክንዲ በዓል ባርያ ዝበኸየሎም ዝነበዐሎም እዩ። ኣብ ባርያ ዝኾነ ሰብ ክዛረብ ዝኽእል ሰብ ኣይነበረን። ባርያ ክቡር ዕንቂ ጸሊም ኣልማስ ተባሂሉ ዝጽዋዕ ብተግባር እዩ። ባርያ ማለት ብዘይ ቀልዓለም ልዕሊ ባርያ የለን ጸርፊ፣ ልዕሊ ባርያ የለን ደራፊ ማለት። ደራፊ ጥራይ ግን ኣይኮነን ባርያ። ስርዓቱ ኩሉ ስነ ጥበቡ ነባሪ እዩ። ኣብርሃም ኣፈወርቂ ረኣዩ፣ ጽልኢ ዝበሃል የብሉን፣ ፍቕሪ እንተዘይኮይኑ። ሕጂ ነባሪ ስራሕ እንድሕር ደኣ ሰሪሕካ ነባሪ ዝኾነ ታሪክ ትገድፍ ኣለኻ ማለት እዩ። ኣብ መጨረሽታ ታሪክና እንድሕር ነባላሽ ንጽይቕ ኣለና ኮይና ግን ጌጋ። ክንመሃር ኣለና። ብሕጂ ዘለኹም ስነ ጥበባውያን እውን ነባሪ ዝኾነ ስራሕ ግደፉ፣ ከም በዓል የማነ ባርያ፣ ከም በዓል ኣብርሃም ኣፈወርቂ። ብህይወት ዘለዉ ከዓ ከም በዓል ተወልደ ረዳ፣ ከም በዓል ኣብራር ዑስማን። እንታይ ኮይኖም እዮም በዓል ተወልደ ረዳ፣ በዓል ኣብራር ዑስማን፣ በዓል ዑስማን ዓብደልርሒም ዓዶም ዘይኮኑ? ኣብ ዓዶም፣ ኣብዚ ሽምግልናኦም፣ ኣብዚ እርጋኖም፣ ኣብ ዓዶም እንዶም ደኣ ክነብሩ ዝግብኦም። እንታይ ኮይኖም እዮም በዓል ተወልደ ረዳ ዓዶም ዘይነብሩ? እንታይ ኮይኖም እዮም በዓል ኣብራር ዑስማን ኣብ ስደት ዝበልዩ ዘለዉ? እንታይ ዝበሃል መስለካ? እዚ ምዉት ኣይክሰስ። እሺ ቤተሰብ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ዝቕፅል ብሓደሽቲ ትኩሳት ዝኾኑ ቪድዮታት ሒዘ ክምለስ እየ። ንስኹም ድማ ሼር፣ ሰብስክራይብ፣ ላይክ ብምግባር ናይ ሳሚ ሪያክት ዩቲዩብ ቻናልና ሓደሽቲ ቪድዮታት ኣብ ዝለቀሎም ምልክት ምእንታን ክበፅሐኩም ሰብስክራይብ ግበሩ ኢኹም ክብል ይደሊ። ሰላም።